ሰብ ከዓ በቲ ናተይ ዝሓስቦ ኣረዳድኣ ወይ ኣተሓሳስባ ግድን ኣይኮነን ክኸይድ፣ ግን እቲ ኣነ ንዓይ ዝመስለኒ ሰብሲ ኣብ ክልተ ይመቕሎ። ብትኽክል ማለት እዩ፣ ኣብ ክልተ ስመቕሎ። እቲ ሓደ ሰብ ጸላምካ ቀንጢጡ ኣብ ብርሃን ዘቐምጠካ ሰብ ኣሎ። እቲ ካልኣይ ሰብ ከዓኒ ንብርሃንካ ቀንጢጡ ኣብ ጸላም ዝድርብየካ ሰብ ከ ኣሎ። ሕጂ እቲ ቀዳማይ ሰብ፣ እቲ ኣብ ጸላም ኣውፂኡ ናብ ብርሃን ዘንብረካ ሰብ፣ የሕዋትካ፣ ስድራኻ፣ ደቅኻ፣ ኣቦኻን ኣዴኻን ወለድኻ ክኾኑ ከለዉ፣ ዝተወሰኑ ከዓኒ፣ ዘይትፈልጦም ጓኖት ድማ ካብ ዘለኻዮ ድቕድቕ ጸላም ኣውፂኦም ናብ ብርሃን ዘንብሩኻ ዘይትፈልጦም፣ ዘይፈልጡኻ ጓኖት የጋጥመካ ማለት እዩ። ብሓቂ፣ ዘይሓሰብካዮ፣ እቲ ካልኣይ ከዓኒ፣ እቲ ካብ ብርሃን ኣውፂኡ ናብ ጸላም ዝድርብየካ ከዓኒ፣ በቃ ቤተሰብ ክትብሎ ትኽእል ኢኻ፣ ዘመድ፣ ዓርከ መዘና ክትብሎ ትኽእል ኢኻ፣ ምሳኻ ዝበልዕ ኣብ ግዜ ረሃባኻ ኩሉ ነገራት ዘብል ማለት እዩ። ውሑድ ከዓኒ ስሕት ኢሉ ከዓ፣ ጓኖት ከዓ ኣለዉ ማለት እዩ። ሕጂ ኣነ ብኸምኡ እየ ዝፈልዮ። ሕጂ ኣነ ንሰብ ኣብ ክልተ ይመቕሎ ማለት እዩ። ዝበለጸ ሰብ ከጋጥመኒ ኣብ ህይወተይ፣ ኣብ ዕድለይ፣ ኣብ ኩሉ ናብራይ ዝበለጸ በቃ ጽቡቕ ሓሳብ፣ ፖዘቲቭ ቶት ዘለዎ ሰብ፣ ደላይ ጽቡቕ፣ ደላይ ሰናይ ኣብ ኩሉ ጉዕዞ ናይ ህይወተይ ከጋጥመኒ ይምነ ማለት እዩ። ዋላ ንእግዚኣብሔር እውን ጸሎት እገብር ማለት እዩ።